ብዙሓት ዝመስከሩሉ ናይ ፍረ ተምሪ ዘይቲ ቅንድብናና ለሸፋሽፍትና ዘንውሐልና ዘብዝሕልና ናይ ቅድሚ ጨጉርና ዘንውሐልና ዘብዝሕልና ሰላምታ ይረሳዕኹን ሰላም ከመይ ቀኒኹም ኣነ ሰላም እግዚአብሔር ይመስገን ብወገንኩም ሰላም ክትህሉ ተስፋ ይገብር ከምቲ ልሙድ ንዓይ ዝጠቕመኒ ንዓኻትኩም ጠቃሚ ዝኾነ ሒዘልኩም መፅኒ ኢኹ ንስኻትኩም ድማ ነበራ ዝኾንኩም ብላይክ ተዩ ሓድሽቲ ዝኾንኩም ድማ ሰብስክራይብ ናገርኩም ቤተሰብኩን ኩራት ፋቲ ኣብኡ ተለኹ ግን ንቅድሚ ጨጉሬ ክርኤክን መጀመርያ ርኤ ኩራት ፋቲ ብደንብ ይወቂልለይ ማለት እዩ ካበይ ላወይ ከም ዝበርሐ እውን ይፍለጥለይ ካበይ ላወይ ከም ዝወቀለ እውን ይፍለጥለይ ማለት እዩ ከምዚ ኣገርክን ከተነውሓ ተደሊኽን ክሳብ መጨረሻ እታ ቪድዮ ስምዓዓ ላፍቲ ሙሉእ ኣሰራርሓ ክወስደኩም ሓቢርና ብሓደ ንፅንሕ ኩራት ፋቲ እዚ ፍረ ተምሪ ቀሪበኒ ኢኹ ቃል እየፀኒሐ ምክንያቱ ብዙሕ ቃል ንእሽተን ይልጥቀም ኣነ ክንቃል ከለና ከምዚ ሕርር ነብሎ ንእሽተን ማለት እዩ ምክንያቱ ኣፀቢቑ እንድሕር ዘይተቃለየ ማሽን ከይሰበረልክን ማለት እዩ ርአ ከምዚ ገይረ ወቂጠዮኒ ኢኹ ብደንቢ ደኺሙለኒኦ ድሕሪ ብደንቢ ቀሊኹንኦ ብደንቢ ገይሩ ይልደቀልክን ማለት እዩ ጃኣነ ሕርር የብሉ ንእሽተን ግን ከዓኒ ፀሊም ኣይኮነን ቀይሕ ከም ቡና ዓይነት ወፅለኒ ማለት እዩ ምንም ፀገም የብሉ ለውዚ ከዓኒ ክልተ ማንካ ክገብር እየ ማለት እዩ ካብኡ ንዓው ትገብራ ትኽእላ ኢኹን ምንም ፀገም የብሉ ማለት እዩ ለቐንስክን ክትጥቀማሉ ትኽእላ ኢኹን ለውዚ ከዓኒ ዘይቲ ክገብር እየ ማለት እዩ ናይ ፃዕዳ ሽጉርቲ ዘይቲ ረአይኦ ብጣዕሚ ቆንጆ ማለት እዩ ዋላ ጨኑኡ ብጣዕሚ እዩ ደስ በሃሊ ምንም ኣይጨንን ብቀይሕ ሽጉርቲ እውን ዝተሰርሐለኒ ረአይኦ ብጣዕሚ ቆንጆ ጨና ይጨኒ ዋላ ልቆልዑ እውን ክትገብራሉ ትኽእላ ኢኹን ማለት እዩ እንድሕር ከምዚ ዝበለ ዘይትረኽባት ኮይንክን ግን ፀገም የብሉ ፃዕዳ ሽጉርትና ሽጉርቲ ትገብራሉ ትኽእላ ኢኹን ካሊእ መዓልቲ እውን ከምኡ ዝበለ ከምፀልክን እየ ማለት እዩ እንታይ ናስራሕ ከርእየክን ከምዚ ዝበለ ዘይተልክን ብጣዕሚ ደስ በሃሊ እንድሕር ዘይብልክን ግን ፃዕዳ ሽጉርትና ቀይሕ ሽጉርቲ ኣድቂቅክን ክትገብራሉ ትኽእላ ኢኹን ማለት እዩ ከርእየክን ኣሰራርሕኡ ካሊእ መዓልቲ ማለት እዩ ሕጂ ብዙ ንስራሕ እዮ እሞ ቀፃሊ ከዓኒ ብኡ ክንሰርሕ ኢና ማለት እዩ ከምዚ ገይርና ብደንብ ሕቢርና ሕብር ረቢልክን ማለት እዩ ሓዊ ትገብራሉ ማለት እዩ ምንም ላሓዊ ከይተእትዮ ከም ኣገርክን ኢኹን ትኻድና ማለት እዩ ከምዚ ኣይላ ል24 ሰዓት ወይ ከዓኒ ካብኡ ልዓቐ እውን ክትገብራሉ ትኽእላ ኢኹን ምንም ኣይባላሽ ማለት እዩ ኣብ ዝተቐመጠ ሰዓት ብጣዕሚ ቆንጆ ላኾነ ልኸድ እምበር ኣይባላሽ ማለት እዩ ሕጂ ከምዚ ኣገርና ወዲእና ካዲድና ክነምጣ ኢና ድሕሪ 24 ሰዓት ድማ ክንምለስ ኢና ማለት እዩ ድሕሪ 24 ሰዓት ከዓኒ ብሓደ ሓቢርና ንኸፍቶ ኢና ርአዩ ቀይሕ ብደገ ኮይኑ ከፊትና ከዓኒ ክንርኢ ኢና ማለት እዩ ረአዩኦ ማለት እዩ መጀመርያ ከመይ ነይሩ ሕጂ ከዓኒ ከመይኡ እቲ ዘይቲ ሕብሪ ሒዙ ቀይሕ ሕብሪ ማለት እዩ ሕጂ ቀስ ኣቢልና ክነፅርቕ ኢና ማለት እዩ ብጨርቂ ተግንህን ብጨርቂ ክትብሎ ትኽእላ ኢኹን ከምዚ ዓይነት መንፊት ተግንህን ከዓኒ ክትገብራ ትኽእላ ኢኹን ማለት እዩ ወይ ከዓኒ ቀስ ኣቢልክን እውን ክተፅርኦ ትኽእላ ኢኹን ምንም ፀገም የብሉ ማለት እዩ እዚ ከዓኒ ኣብኡ ተሎ ዘይቲ ትገብራሉ ማለት እዩ ከይትድውርዮ ከይትገሕፍኦ ኣብኡ ተሎ ክትጥቀማሉ ትኽእላ ኢኹን ሕጂ ኣነ ኣይገሕፎን ኣብኡ ተሎ ዘይቲ ክመልኦ እየ ማለት እዩ ንኻሊእ መዓልቲ ክጠቕመኒ ምንታን ኣብኡ ተሎ ዘይቲ ክመልአሉ እየ ረአዩ እዚ ከይትድውርዮ ዋላ ከምቲ ዘረአኹን ዘይቲ እንድሕር ዘይብልክን ከዓኒ ዘይቲ ዘይቱን ከዓኒ ክትገብራሉ ትኽእላ ኢኹን ምንም ፀገም የብሉ ረአዩ ከምዚ ኢሉኒኦ ሕጂ ረአዩ ኣብ ክልተ ገይረየኒ ኢኹ ምንታን ንምቕባእ ክምችየኒ እዩ ለቅድሚ ጨጉረና ንቅንድበይ ማለት እዩ እና ካሜራ ገምጢለ ናገበርኩ ከርእየክን እየ ሕጂ ናገበርኩ ከርእየክን እየ ኩራት ፋቲ መጀመርያ የቅርታ ኩራት ፋቲ ድምፂ ፅቡቕ ስለዝየለ ሰዓል ስለዝሓዘኒ ብጣዕሚ ሕማቕኛ ድምፂ ማለት እዩ እና እዚ ድማ ክትርዳእኒ ተስፋ ይገብር ላፍቲ ፕሮግራምና ክወስደክን ከለኹ ከምቲ መእተው ዝበልኩን ብዙሓት ዝመስከሩሉ ቅንድብና ልሸፋሽፍትና ዘንውሕን ዘብዝሕን ናይ ቅድሚ ጨጉርና ዘንውሕን
100% ማለት እዩ ናተይ ናይ ቅድሚ ጨጉረይ ከርእየክን ማለት እዩ ካበይላወይ መጀመርያ ካበይላወይ በሪሑ ከም ዝነበረ ይፍለጥ ኣሎ እዩ ካበይላወይ ወቂሉኝ ከዓኒ ይፍለጥ እዩ ረእዩ ማለት እዩ ብደንብ ጌርክን ናተይ ረእዩ ማለት እዩ እዚ ኩሉ ትርኢ ኣለኽን ሓድሽ ውቃል እዩ ናተይ ጨጉሪ ፍርቂ ይወፅሕ ነይሩ ምክንያቱ ኩሉ ግዜ ስለልሽፈኖ ላብ ስራሕ ክኸድ በቃ ፍርቂ ወፅሕ ነይሩ በቃ እቲ ክልተ ጎነይሲ ዳርጋ በቃ ኣብ ማእኸል ጨጉሪ ክበፅሕ ኢሉ ነይሩ ማለት እዩ ረእዩ እዚ ሓድሽ እዩ በቃ ረእዩ ሓፂርኛ ማለት እዩ ምስቲ ናይ ቅድሚ ጨጉረይ ምስቲ ናይ ማእኸል ጨጉረይ ሓፂርኛ ብጣዕሚ ሓድሽ ምዃኑ ከዓኒ ይረአየክን ኣሎ ማለት እዩ ብዚኣ ከርእየክን ብጣዕሚ እዩ በቃ በሪሑ እዩ ነይሩ በሪሑ ከም ዝነበረ በቃ የርእየክን ኣሎ 100% የውቅል ምዃኑ ከዓኒ ኣብቲ ናተይ ትርኢ ኣለኽን ማለት እዩ ፍረተምሪ ብቻ ለቅድሚ ጨጉርናና ለሸፋሽፍትና ኣይኮነን ልጠቅም ብዙሕ ዓይነት እዩ ልጠቅም ማለት እዩ ስብየት ተሊክን ብካሊእ ዓይነት ስራሕ እዩ ልስራሕ ንሱ ከርእየክን እየ ልስብየት ብኸመይ ዓይነት ኢና ንሰርሖ ከርእየክን እየ ማለት እዩ እንድሕር ከምዚ ጌርክን ምቕላይ ዘይምችየክን ምውቃጥ ዘይምችየክን ከዓኒ ብክልተ ዓይነት ስራሕ እዩ ልስራሕ ማለት እዩ ተይቃለኽን ተይወቕጥክን እውን ክትጥቀማ ትኽእል ኣይኽን ንሱ ልበለ ዓይነት ከርእየክን እየ ብናባዕሊ ሚድዮ ክመፀክን እየ ብቻ ንስኻትክን ተምሪ በሊዕኽን ኣይትደውሪኡ ማለት እዩ ብጣዕሚ ጠቃሚ ይብለክን ኣለኹ ከም ሻሂ ኣፍሊሕኽን ክትጥቀማሉ ትኽእል ኣይኽን ከምዚ ሰሪሕኽን ክትጥቀማሉ ትኽእል ኣይኽን ብጣዕሚ ጠቃሚ ማለት እዩ ንዓተይ 100% ይጠቂሙኒ ለቅድሚ ጨጉረይ ለሸፋሽፍተይ ማለት እዩ ናተይ ጡርፊ ተሪፉ ነይሩ በቃ ኣብ ማእኸል ኩሉ ግዜ ስለልሽፈኖ በቃ ከምቲ ዓንቶ ዝበልክን ኣብ ማእኸል ይወፅሕ ነይሩ ሕጂ ግን ረእዩ ብጣዕሚ ቆንጆ ኮይኑ ማለት እዩ ሓደ ግዜ ሰሪሕኽን ንብዙሕ ግዜ ክጠቅመክን ይኽእል እዩ ማለት እዩ መዓልታዊ ክትጥቀማሉ ትኽእል ኣይኽን ምንም ጨና የብሉ ማለት እዩ ተምሪ እንታይ ዓይነት ጨና ኣለዎ ሕጂ ኣነ ሓደ ግዜ ገይረ ልሰሙን ይጥቀም እየ ማለት እዩ ሓንቲ ግዜ ቃሊኽን ወቂጥክን ንብዙሕ ግዜ ክጠቅመክን ይኽእል እዩ ማለት እዩ ኣትክን ብቻ መምኳር ኣይትሕማቕ ማኣድማይ ትጥቀምሉ ዘይቲ ኣርኢና ብፎቶ ዘልክናኒ እዚ እየ ልጥቀም ዘይትን ወይ ከዓኒ የወይራ ዘይቲ ኢልና ንፅውዖ እዚ እየ ልጥቀም ማለት እዩ ብጣዕሚ እዩ ቆንጆ ንጨጉርና ብጣዕሚ እዩ ዘንውሖ ብጣዕሚ እዩ ዘውዝሖ እና ክትጥቀማ ትኽእል ኣይኽን ማለት እዩ ካልኣይ ዘይቲ ከዓኒ ከምቲ ሕጂ ልተጠቀምክዎ ናይ ፃዕዳ ሽጉርቲና ናይ ቀይሕ ሽጉርቲ ለቅድሚ ጨጉረይ ብጣዕሚ እዩ ቆንጆ ለቅድሚ ጨጉርና ብጣዕሚ እዩ ዘውቅለልና ንሱ እውን ክትጥቀማ ትኽእል ኣይኽን ማለት እዩ እንድሕር ተግኒኡ ኮንክን ብጣዕሚ እዩ ቆንጆ በተለይ ምስ ፍረተምሪ ከምዚ ክሰርሓ ከለኽን ብጣዕሚ እዩ ዘስማዕምዖ ማለት እዩ እንድሕር ዘይትረኽባ ኮንክን ግን ዘይትን ጌርክን ለኡ ከዓኒ ፃዕዳ ሽጉርትና ሽጉርቲ ትመልሳሉ እሞኒ ካብኡ ፍረተምሪ ትመልሳሉ ማለት እዩ ከምዚ ከዓኒ ክሰርሖ ትኽእል ኣይኽን ከርእየክን እየ ብኡ ክመፀክን እየ ግን ክሰርሓ ተደሊኽን እውን ከምቲ ኣነ ዘይቲ ልተጠቀምኩሉ ሕጂ እንድሕር ዘይትረኸብክን እውን ከምኡ ጌርክን ሰሪሕክን ክትጥቀማ ትኽእል ኣይኽን ማለት እዩ ብጣዕሚ እዩ ቆንጆ እሱ እውን ማለት እዩ ካልኣይ ከዓኒ ማኣደማይ ልስራሕ ከልክን እሱ ተቐቢናስ ክንደይ ሰዓት ንፀንሕ ዝበልክና ንሕወተይ ክንድድላይክን ሰዓት ትፀንሓ ትኽእል ኣይኽን ምንም ጉድኣት ይኸውሊ ተፈጥራዊ ነገር ስለ ዝኾነ ሊም ቀመም ኣባዓኸ ሩዝሜሪ ስለ ዝኾነ ምንም ጉድኣት የብሉ ዋላ ብዙሕ ሰዓት ተፀናሕክን እሲ ንጨጉርክን ዝጎድኦ ኣይኮነን ፀሊም ቀመም ከምቲ ኩሉ ግዜ ዝብለክን ብጣዕሚ እዩ ጨጉርና ዝስማዕምዖ ከም ናተይ ጨጉር ተኾይኑ ጨጉርክን ማለት እዩ ናተይ ብጣዕሚ እዩ ተስማዕምዒዎ ኩሉ ግዜ ይነግረክን እየ እና ብዙሕ ግዜ ተደንጎኽን ምንም ፀገም የብሉ ማለት እዩ ምስቲ ስራሕ ገለ ከይፅግመክን እምበር ብጣዕሚ እዩ ቆንጆ ንጨጉርና እንዲያም ሰዓት ብዙሕ ተወሲድናሉ ንጨጉርና ላለስለሶ ላንውሖ ላብዝሖ እዩ ዝኸይድ ማለት እዩ ካልኦት ሕቶታት ኣለው እሶም ላሰራሕኹ ከርእየክን እየ ማለት እዩ ብከምዚ የርእና ዘልክና ንኣሕዋተይ እሶም ላሰራሕኹ ከርእየክን እየ ልክዕ እቲ ሕቶ ዝሓተትክናኒ እናሰራሕኹ ብከምዚ ዓይነት እዩ ልሰርሖ ብከምዚ ዓይነት እዩ ልሰርሖ እናበልኩ ከርእየክን እየ ማለት እዩ
ناي مقدمة حتنا تملي ساخت كون تسفى يقبر كرات حواتي ندحر زي تردكنون دقاملنا ولاني من نسقم يقول لي كرات حواتي لحتى خن كل جيزي بولدفكم اللي سالكني مالتي لو زيني لما عنتي كمال سكن كاللخو خعني لك حمتي زقور اللخو بدنبي ناقوركن نقدمي تشوغرهن كعني بدنبي ماساج قورا للكن مالتي قور بلع زي كوناسي لك حمتي أنا حفتخن زقور اللخو كمخت قور اللكن بتعمي ماساج قورا للكن معال توخا أني كتقم أدخل إليهن ننقد آتيولي مالتي حج خعني ودي إنه كرات حواتي نسخات خنون كم زجير كنت تأمكن كندد الله يكن ساعات كتسان حتى خلاص منهم قداتي واللي مالتي ناي لما أنتي تحستوي إذا أتمثل نيراك سب حدش تحست زمزكم أو زلهم السلام فغريت إن يمني لكم كرات حواتي بحقوس كنيو